ሪሒነት ዝኒሀ ሽግራት ማለት እዩ መቸም ትመልሰ ይወለዶ ፎት ኣይኮነን ሃንግ ዝገብር ዘሎ ኣመራርሓ ዝኒሀ ግን ሃንግ ይበዝሕ ኢለ ክወስድ ዝኽእል ምክንያቱ እሱ ኣማራጭ ስኢኑ ትመልሰ ይወለዶ ሃንግ ይገብር ኣሎ ክገብር ኣይነበሮን እሱ የረዳደና እዩ ግን ህዝብን መንግስትን ሓላፍነት ይሂቡካ ኣብ ስራሕካ ናብ ስራሕካ ንሃለካ ግን ካብዚ ዝበልዕ ጉቦ ድሕር ዝወስድ ኮይኑ ኣነ ሃንግ እየ ዝብሎ ብናሃት የገላልፃ ኣብዚ ታይ ክብከል ኣብ መዘጋጃ ቤት ንኺድ ከም ናሃና ሴክተር እውን ዘጋጠመ ነገር ኣሎ ክገልፆ እየ መዘጋጃ ቤት ገዛ ነባር ትሕዝቶ ናይ ቀደም ተዋሂብዎም ክልተ ሰለስተ መልስታት ሂቦሞም ይህልው ኢለ ግምት የቶም ሰብ ድሓር ወራ መሬት ወሪርኩም 2011 ንሶም ነባር ትሕዝቶ ናይ ቀደም እዮም ሒዞሞ መብራህት ኣለዎ ማይ ኣለዎ ኣብቲ ገዛ ይሰርሕሉ እዮም ከም ድርጅት ኮይኖም ኣብዛ ሰዓት እዚኣ ግን ኣብቲ ውሽጢ ናይ መዘጋጃ ቤት ጉቦ ሓቲትዎ ኣይህብን ምስ በሎ ኣይሰርሐልካን እየ ኢልዎ ኣይሰርሐልካን ምስ በሎ ድሓር መጨረሽኡ ከይዱ ብግብሪ ሃይሊ ክነፍርሶ ኢናቲ ገዛ ካ ወሪርካ እዩ ከይዶም እተረኣይዎ ግን ዝለምዐን ዘበለን መሬት እዩ ናይ 2011 ኣይኮነን ወሪርዎ ዝወዲ እዚ 2011 እንተዝወሮ ነይሩማ ምንም ልምዓት እውን እዮም ተረኸበን ነይሩ እዚ ኣረጋጊፆም ቤት ፍርዲ እውን ፈሪዶምሉ እዮም ብግብሪ ሃይሊ ፍረስ ኢሎም ግን ትሽምናካቱ ዘይኮኑ ለጢፎም ድማ ናይ ካሊእ ሰብ ሽም እዮም ለጢፎም ብስሩ ዝኽየር ዘሎ ኣግባብነት ብስሩ ኣብቲ ውሽጢ እንታይ እዩ ትምትእስሳረሎ ዘበለኒ ላዕለዋይ ሓላፊ ዝፈፀማ እንተ ኮይና ሰንሰለታ ሒዛ ክትወርድ ከላ ሚስጢር ኣይትረክባን ኢኻ ተሓተዋይ ሰራሕተኛ ወይ ተሓተዋይ ክኢላ እንተሰሪሕዋ ግን ተንጠልጢሉ ዝእሰረላ ሰዓታት እያ ኔቶ እዚ እውን ንኸይፍለጥ ወይ ከዓ ንኸይፍሽል ዝግበር ዘሎ እውን ተመራርሓ ሰንሰለት ሒዙ መስወኢኻ ናይ እንዳመን ዓልየት ኢልካ ቶም ፀንበር ናይ እንዳመን ዘርአናበልካ ናብ ሽመ ተመራርሓ ኣይመፅን እዚ እውን ናይ ንምስጢር ንኸይቕላዕ ዝገብረልና ዘሎ ሓደ ዕንቅፋታት እዩ ናብ ሴክተርና ክመፅእ ከለኩ ከዓ 2009 ኣነ ተቆፂረ 2009 ክቁፀር ከለኩ ግን ኣሕና ምንም ሂንተ ይነበረና ኣብቲ ስራሕቲ ብዙሕ ንፈልጦ ነገር ኣይነበረን ድሓር ኣብኡ ዝፀንሐ ኣመራርሓ ስራሕቲ መምርሒ መሰረት ሃበና ክንብሎ ከለን ኣይረኸብናን ስቁ ኢልካ ይስራሕ ነይሩ ድሓር እናተሰርሐ ከድ ከሎ ግን ዝኾነ ነገር ደስ ስለ ዘይብለካ ወጢሮ ዝሓዝክዎ ሰዓት እዛ ቆልዓ እዚኣስ ካብዚ ስራሕ እዚ ትልቀቐልና ኢሎም ክንደ ኣዲሞምሉ እዮም ነሮም ኣብ ሰዓት ንሱ መጨረሻ ግን ከይደ ከይደ ውፅአየ እቲ ምስጢር ዋላ ኣይተሓዙ ዕ21 ዓመት ተፈሪድዎም እዩ ግን ኣብቲ ንዓይክለል መሰኒ ቤት ምክሪ እዩ ቤት ምክሪ እኩል መረዳእታ ሂበ ንኸይስዕበኒ ለካ ምስኦም ሰንሰለት ኣነ ኣይፈልጠን ነረ ንውድብ ቤት ፅሕፈት እውን መረዳእታ ሂበ ንኸምልጡ ገይሮምሎ እዮም ኣብቶም ተተሓዙ እውን ይፍለጡ እዩ ናይ ህዝብን መንግስትን ገንዘብ መዓት ሚልዮናት ድሓር ንሶም ምስ ኣበይኑ ንፀሮ ሙስና እየቃሊዐ ፀሮ ሙስና ግን ተኸታቲሉ ትቕርሺ ናይ ሰቲት ሕሞራ መዓት ቅርሺ ተጓሕጉሑ ወፂኡ ተበሊዑ ተረድዩ ሰብ ዘይብሉ ፍርዲ ግን ኮይኑና ኣሎ ሕዚ እውን እዚኣ ስለ ዝወፀት እቶም ካብ ኣመራርሓ ዝተቐየሩ የእዳዎም ነዊሕ ስለ ዝኾነ ሕጂ እውን ኣነ ኣብ ናሃተይ ዝመፅእ ዘሎ ጥቕዓት ንኸይወፅእ ምስጢራት እውን ብዙሕ ፋይለ ይረአይ ሲቪል ሰርቫንት ፋይለ ይረአይ ተታሒዙለይ ዘሎ ፋይል መጠንቀቕታ ውፅኢት ተኮር ዝበሃል ኣነ ውፅኢት ተንኮል እየ ዝብሎ ዝተሓተ ናሃተይ ይረአየለይ ከይዱ ይፈተሸለይ እዚ እንታይዩ ቃልሲ ንምልባስ ሕሉሕልፎት ድማ ንሕይ እንታይ ዝብል ፀጊሙ ካኢኻ ትኸይድ ናብ ዝፍትሑ እምበር ጥዒሙካ ይኮንካ ትኸይድ ኣንሕና ኣብ ሴክተርና ኣብዚን ሕጂ ሰዓት እውን ኣብ ሰለስተ ወርሒ ሓላፊ እዮም ፅኦም ኣብ ሰለስተ ወርሒ 172,000 ተጥፋእፊኦ ኣሎ 300 ኢሎምዎ ኢሎም ሕ ናብ 172,000 ኣውሪዶም ኣለዉ ኣብቲ ካሸር እዚ ቅርሺ እዚ ግን መኒ መጥፊ እዩ መኒ መበሊ እዩ በዓል ዋና የብሉን ጋና እዩ ዘሎ ኦዲት ርካብ ግን ነፃ ዓጋቢ ተባሂላ ተባሂሉ ተለጢፎ ኣሎ እዚ ቅርሺ እዚ ከ ኣብ ምንታይ ውዒሉ ይመልስዎ እቲ ኣመራርሓ እውን ከመይ ገይሩ መፅኡ ክንኢልና ክንሓትት ከለና እውን እኮ ክሕግዘና ኢልና ኢና እምበር ብቕዓት ሃልዩ ወይኮናን ዝበሃል መልሲ ተዋሂብና እዚ ከ ብምስትናይ ውድብ መስርሕን እትኽተሎ ዘላ ኣመራርሓን ዕላማን ኣይፃባእን ዶ እዚ ኢልካ ዶ ናብ ሰብ ይመፅእ እዩ ህዝብን መንግስትን ቅርሽና ተጥፋፈስ እስካዕ ክንደይ መዓንቲኡ ከምዚ ኢልካ ስቑኢልካ ዝረአይ ወይ ትዝግምግም ዘሎ ኣካል ከ ክንደይ መዓንቲኡ እናተሸቑረረ ክነብር ዝኽእል ኣነ እስካብ ክልል ከይደ እየ ተኸሲሰ ማለት እዩ ብጣዕሚ ዝሕዝን እዩ ትኽሲ ድምር ተጋግያ ዘይሰርሐ ሰብ መሃያ ክፈሊ ሎምና ኣይከፍልን ኢለ እስካብ ክልል ከይደ ኣብዚ ናይ ወርሒ መሃያ ትቀፃዕ ኢሉ ንንሱ
ኣነማ ይግባይ ኢለ ሒዘ ከይደ ክልል ግን እንኳ ንደ ክትቅፃዓስ ትሽለም እያ ዘይሰርሐ ገንዘብ ኢሉ ውሳነ ወሲንለይ በዚ ምስ ሰዓርክዎምን ሕጂ እውን መቐመጢ ይኸልዑን ኣለዉ ነገራት ንኸይወፅ ናይ ሴክተርና ከምባዕሉ ደፈሞት ናይ ደገ ነገራት ንኸይወፁን ዝኽርኩሙ ኣካላት እውን እኒሄውና እዮም እሱ ግልፅና ገበርክዎ ክኸድየ ኣብ ናይ ከንቲባ ገረመዲን ማለት እዩ ንሕና ሓላፈይ ግምገምን ምስ በለና ጠሪዕና ከይድና ክሕግዘና ኢልና ማለት እዩ ክንከድ ከለና ግን ንሃቱ ደጋፊ ኮይና ኢና ረኪብና እዩ እንታይ ኢልኩምስ ከምኡ ትብሉ ኢልና ዋ ስለዚ ፀገመና ክመርሐና ይከኣለን ዝ ሓላፍ እዚ ይፅግመና ኣሎ ከመይ ገር እንታይ ኢልና ክትጠርዐ ይነበረኩም በዕሉ ኮይኩም ክትፈትሑዎ ኢልና በዓልናማ ክንራዳዳ ኣይከኣልናን መጨረሽታ ገይሩ ጭልፍ ጭልፍ ኣቢሉ ነቶም ሰብ ተኣኸባቡ ነየካየደን ኣብ ዝደልዮ ግን ኣንጉዱ እሱ ንባዕሉ ኣነ ሽመተኛ ይኮንኩን ከም ሽመተኛ ይመሃያ ሒዛ ትልቀቂ ኢሉ ንሱ ንባዕሉ እዚ ግን ኣነ ኣብ ውድብ ተስርሐ እውን ከምዚ መሰለ ርአን ሰሚዐን እውን ኣይፈልጥን ብውድብ ዘሎ ሰብ ተሸይሙ ዝመፀ ምን ውሳነ ዘይሃበስ ንበዓል ሞያ ኣነ ስቢል ሰርባን ከምዚ ዝብል መልሲ የቕሪብለይ ካባይ ንላዕሊ ዝፈልጦ ሰብ ኣለዩ ዝፈልጥ ሰብ ኣለዩ ንምንታይ ግን ተዛሪብና መፍትሒ ስለ ዘይብሉ ይጭፍጨፍ ስለ ዘሎ ንሕና ግን ከምኡ ይምህርናን ወለዲ ሓቅን ሓቅን ስለዝሓዝና ክቅፅል ከሎ ከም ናይ ስቢል ሰርቪስ ከዓ ምስሩ ካብዚ ንዓቐበለ ዮም ሴክተራት ፅኢልና ከም ጠቕላላ ከም ህዝቢ ስለተኣከብና ንምስ ማሕበረሰብ ኢና ኢና እምበር ሕድሕድ ሴክተር ተትክየድ ካብኡ ንዓቐብ ክንደይ ጉዳት ኣሎ እዩ እዚ ንኸይወፅ እውን ጠሪዕካ ይትስምዐሉ ኣይትምለሰሉ ሰንሰለቶም ሒዞም ስለ ዘለዉ ካብ ላዕሊ እስካብ ታሕቲ ኣንሕና ይፅግመና ኣሎ ተውፃነየ ምስጢር እውን ዝቕበለና ሰብ የለን እዚ ክሳብ ክንደይ መዓንቲ እዩ ከምዚ ኢልካ ክኽየድ ኣብ ፋይናንስ ዝሓፍ